ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 6 ነሓሰ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ትማሊ ብዝተገብረ ምርመራታት 14 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 25 ድማ ሓውዮም ተፋንዮም። ኣብ ንኡስ ዞባ መንደፈራ 142 መንእሰያት ብሞያ ሰልጢኖም። ኣብ ዞባታት ማእከልን ደቡብን ንጽጉማት ስድራ ስውኣት ሓገዝ ተገይሩ። ሩስያን ቱርክን ኣብ ሓያሎ ጽላታት ክተሓጋገዛ ዘኽእለን ስምምዓት ከቲመን። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ነፈርትን ሚሳይላትን ከቢድ ሰብኣዊ ክሳራ ወሪዱ። መንግስቲ ሴኔጋልን ብMFDC ዝፍለጥ ዕጡቕ ተቃዋሚ ጉጅለን ስምምዕ ሰላም ከም ዝኸተሙ ተገሊጹ። ዝርዝር ዜና፣ ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 14 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ክልተ ማይ ነፍሒ፣ ሓሓደ ድማ ካብ ማይ ተመናይ፣ ማእከል ከተማ፣ ጸጸራት፣ ኣርባዕተ ኣስመራ፣ ኣኽርያ፣ ቲራቮሎ፣ ዓዲ ኣቤቶ፣ ዕዳጋ ሓሙስ፣ ሰምበል፣ ገዛ ባንዳ፣ ዓዲ ሰጉዶን ገልዓሎን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 25 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 10,109 በጺሑ ኣሎ። 9,895 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 111 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 5 ነሓሰ 2022። ኣብ ንኡስ ዞባ መንደፈራ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 142 መንእሰያት ብ2 ነሓሰ ተመሪቖም። ተመረቕቲ 38 ብቴክኖሎጂ ኮምፒውተር፣ 19 ብደረቕን ቪድዮን ካሜራ፣ 85 ድማ ብስነ ጽባቐ ጸጉሪ፣ ምንቃሽን ምምልኻዕን ዝሰልጠኑ ምዃኖም ሓላፊ ሃማመተ ኣብቲ ንኡስ ዞባ ኣቶ ሳልሕ መሓመድ ስዒድ ገሊጹ። ሓላፊ ጨንፈር ማሕበር ኣብ ዞባ ደቡብ መንእሰይ ግርማይ ገብሩ ብወገኑ፣ ሰልጠንቲ ብዝቐሰምዎ ሞያ ንነብሶም ኮይኖም ንመዛንኦምን ከባቢኦምን ብእወታ ክጸልዉ ትጽቢት ከም ዝግበረሎም ሓቢሩ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ መንእሰያት ብሞያ ተርኒዖም ኣብ ነብሶም ተኣማሚኖም መጻኢ ዕድሎም ንኸውሕሱ ምእንቲ፣ መንግስቲ ንዝገብረሉ ዘሎ ገዚፍ ወፍሪ ተገንዚቦም ንዝቐሰምዎ ሞያ ኣብ ባይታ ተግቢሮም ኣድማዕትን ፈጠርቲ ስራሕን ክኾኑ ኣዘኻኺሩ። ኣብ ዞባ ማእከል ንኡስ ዞባታት ሰረጀቓ፣ በሪኽን ጋላ ነፍሕን ዝነጥፉ መንእሰያት ሰራሕተኛታት ትካላት መንግስቲ ን26 ስድራ ስውኣት፣ ተማሃሮ ቤት ትምህርቲ መባእታን ማእከላይን ደረጃ እምባደርሆ ድማ ንኣርባዕተ ስድራ ስውኣት ገንዘባዊ ሓገዝ ገይሮም። ብ4 ነሓሰ ኣብ ንኡስ ዞባ በሪኽ ኣብ ዝተኻየደ ስነ ስርዓት ምዕዳል፣ ኣመሓዳሪ እቲ ንኡስ ዞባ ኣቶ ተስፉ ፍስሓጽዮን፣ ምንባይ ስድራ ስውኣት ሓላፍነት ነፍሲ ወከፍ ዜጋ ስለ ዝኾነ፣ እቲ ብመንእሰያት ሰራሕተኛታት ዝተወስደ ተበግሶ ብኹሉ ኣካል ሕብረተሰብ ክሰዓብ ተላብዮም። ኣብ ዝሓለፈ ወርሒ ሰነ እውን መንእሰያት ሰራሕተኛታት መንግስቲ ብምምሕዳራት ከባቢ ንዝተለለዩ 26 ጽጉማት ስድራ ስውኣት፣ ካብ ኣሜሪካ ዝመጹ ዜጋታት ድማ ን10 ስድራ ስውኣት ገንዘባዊ ሓገዝ ከም ዝገበሩ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ዃላ ብምትሕብባር ምምሕዳርን ኣባላት ሓይልታት ምክልኻልን ኣብ ዓደ ጉዑር ምምሕዳር ሓውሲ ከተማ እንዳገርግስ ናይ እትነብር ስድራ ሓሙሽተ ሰማእታት መንበሪ ቤት ተጸጊኑ። ቤት ጽሕፈት ሃማደአ ኣብቲ ንኡስ ዞባ ድማ ነታ ስድራ ዓይነታዊ ደገፍ ከም ዝገበረላ ካብቲ ቦታ ዝበጽሐና ሓበሬታ ኣፍሊጡ። ኣብ ዞባ ማእከል ብመሰረታዊ ቴክኖሎጂ ኮምፒውተር፣ ጽገና ኮምፒውተርን ኣተሓሕዛ መዝገብን ዝሰልጠኑ 67 መምህራን መባእታን ማእከላይን ደረጃ ትማሊ 5 ነሓሰ ተመሪቖም። ኣብቲ ስነ ስርዓት ሓላፊ ኣገልግሎት ትምህርቲ ኣብ ደቡባዊ ምዕራብ ኣስመራ መምህር ተስፋይ ተኸስተ ኣብ ዘስምዖ ቃል፣ ኣቐድም ኣቢሉ ከምዚ ዓይነት ስልጠና ኣብ ናይ ካልኣይ ደረጃ ኣብያተ ትምህርቲ ተዋሂቡ ምንባሩ ብምጥቃስ፣ ሰልጠንቲ ቀሲሞሞ ብዘለዉ ስልጠና ኣብ ኣብያተ ትምህርቶም ክረአ ንዝጸንሐ ሕጽረት ኣብ ምቅላል ኣበርክቶ ከም ዝገብሩ ጽኑዕ እምነቱ ገሊጹ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምምዕባል ዓቕሚ ሰብ መምህር ማቴዎስ ስብሃትለኣብ ድማ፣ ንኣገዳስነት ናይቲ ስልጠና ኣብ ገስጋስ መስርሕ ምምሃርን ምስትምሃርን ብምጥቃስ፣ ካልኦት ኣብያተ ትምህርቲ ተመሳሳሊ ተበግሶታት ብምውሳድ ሕጽረታተን ከቃልላ ኣዘኻኺሩ። ሰልጠንቲ ብወገኖም ዝቐሰምዎ ሞያ ንዝጸንሖም ድሩት ኣፍልጦ ብምድራዕ ዝለዓለ ኣበርክቶ ከም ዝገብር ኣረዲኦም። ዝስዕብ ዜና ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። መራሕቲ ሩስያን ቱርክን ትማሊ 5 ነሓሰ ኣብ ሩስያዊት ከተማ ሶቺ ኣብ ዘካየድዎ ዘተ ሓያሎ ውዕላት ከቲሞም። ብመሰረት'ቲ ፕሬዚደንታት ቭላድሚር ፑቲንን ጠይብ ኤርዶጋንን ዝኸተምዎ ስምምዓት፣ ኣብ ክልቲኤን ሃገራት ኣብ ምምዕባል ሕርሻ፣ መጓዓዝያ፣ ህንጻን ፋይናንስን ክተሓጋገዛ እየን። ብዘይካዚ፣ ቱርኪ ንፍርቂ ናይቲ ካብ ሩስያ እተእትዎ ባህርያዊ ጋዝ ብባጤራ ሩስያ ማለት ሩብል ክትከፍሎ ኣብ ስምምዕ ከም ዝበጽሓ ተገሊጹ። ፕሬዚደንታት ፑቲንን ኤርዶጋንን ንትግባረ እቲ ተበጺሑ ዘሎ ስምምዓት ንምርግጋጽ ተወሳኺ ክልተኣዊ ርክባት ክካየድ ምዃኑ ሓቢሮም ኣለዉ። መራሕቲ ሩስያን ቱርክን ኣብ ጉዳይ ዩክሬን፣ ሶርያን ካልእ ንሃገራቶም ኣብ ዘገድሱ ዛዕባታትን ከም ዝተዘራረቡ እውን ተፈሊጡ። እስራኤል ካብ ትማሊ 5 ነሓሰ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት እስላማዊ ምንቅስቓስ ጅሃድ ብእተካይዶ ዘላ ደብዳብ ነፈርትን ሚሳይላትን ሰብኣዊ ክሳራ ከም ዝወረደ ተገሊጹ። በቲ ፍጻሜ ዛጊት ላዕለዋይ ኣዛዚ ናይቲ ምንቅስቓስ ዝርከቦም ብውሑድ 15 ሰባት ከም ዝተቐትሉ እየን ማዕከናት ዜና ዘቃልሓ ዘለዋ። ብሰንኪ እቲ መጥቃዕታት ህሱያት ዝርከቦም ልዕሊ 80 ካልኦት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። እዚ ከምዚ ኢሉ እንከሎ፣ ምንቅስቓስ ጅሃድ ልዕሊ 100 ሮኬታት ናብ ዒላማታት እስራኤል ከም ዝተኮሰ ተገሊጹ። ከም ሳዕቤን ናይዚ፣ ጸጥታውን ወተሃደራውን ቅልውላው ወሽመጥ ቃዛ መሊሱ ከም ዝኸረረ ናይ ቀረባ ተዓዘብቲ ሓቢሮም። ፍልስጤማዊ ምንቅስቓስ ሓማስ ብወገኑ፣ እስራኤል ናይቲ ዝፈጸመቶ ገበን ከቢድ ዋጋ ክትከፍል ምዃና ኣጠንቂቑ ኣሎ። ብኻልእ ወገን፣ ሓይልታት ጸጥታ እስራኤል ሎሚ 6 ነሓሰ ኣብ ምዕራባዊ ገማግም ብዘካየድዎ ስርሒት፣ ዓሰርተታት ፍልስጤማውያን ኣብ ትሕቲ ቀይዲ ከም ዝኣተዉ ሓቢሮም። እስራኤል ኣብ ልዕሊ ወሽመጥ ቃዛ መጥቃዕታት ከተካይድ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ መፋርቕ 2021 ኣብቲ ወሽመጥ ብዘካየደቶ ን11 መዓልታት ዝቐጸለ ደብዳብ ልዕሊ 260 ፍልስጤማውያን ከም ዝተቐትሉ የረድኡ። መንግስቲ ሴኔጋልን ብMFDC ዝፍለጥ ዕጡቕ ተቓዋሚ ጉጅለን ስምምዕ ሰላም ከም ዝኸተሙ ተገሊጹ። እቲ ኣብዚ ሳልስቲ እዚ ብመንጎኝነት ሪፓብሊክ ጊኒ ቢሳው ዝተኸተመ ስምምዕ፣ እቲ ንኣስታት 40 ዓመታት ኣንጻር መንግስቲ ሴኔጋል ዕጥቃዊ ቃልሲ ዘካየደ ዕጡቕ ሓይሊ ዕጥቁ ብምውራድ ኣብ ሰላማዊ ፖለቲካዊ ንጥፈታት ክሳተፍ ዘኽእል ምዃኑ ተገሊጹ። እዚ ተበጺሑ ዘሎ ስምምዕ ተግባራዊ እንተኾይኑ፣ ብፍላይ ኣብ ደቡባዊ ሸነኽ ሴኔጋል ዝጸንሐ ጸጥታዊ ዘይምርግጋእ ክዓርፍ ከም ዝኽእል ይእመት። ካብ 1982 ኣብ መንጎ ሰራዊት ሴኔጋልን እቲ ዕጡቕ ጉጅለን ክካየድ ብዝጸንሐ ዕጥቃዊ ግጭት፣ ህይወት ኣሽሓት ሰባት ከም ዝጠፍአ ጸብጻባት የረድኡ። ሰራዊት ሴኔጋል ካብ ዝሓለፈ ዓመት ኣብ ልዕሊ እቲ ዕጡቕ ሓይሊ ሰፊሕ ስርሒት ከም ዘበገሰን እቲ ግጭት መሊሱ ከም ዝኸረረን ናይ ቀረባ ተዓዘብቲ የረድኡ። መንግስቲ ቻይና ኣካል ልኡላዊ ግዝኣቱ ኣብ ዝኾነት ደሴት ታይዋን ተኹታኹ ምብጻሕ ኣብ ልዕሊ ዝፈጸመት ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ እገዳ ወሲኑ። እቲ ንኣባላት ስድራ ቤት ፔሎሲ እውን ዘጠቓልል እገዳ ኣብ ቻይና ንግዳዊ ንጥፈታት ኮነ ወፍሪ ከየካይዱ ዝኽልክል እዩ። እዚ ከምዚ ኢሉ እንከሎ፣ መንግስቲ ቻይና ከም መልሰ ግብሪ ናይቲ ኣሜሪካ ኣንጻር ፖሊሲ ሓንቲ ቻይና ተካይዶ ዘላ ንጥፈታት፣ ምስታ ሃገር ዝጸንሖ ክልተኣዊ ዝርርባት ላዕለዎት ወተሃደራውያን ሰብ መዚ፣ ከምኡውን ምግታእ ክሊማዊ ነውጺ፣ ምትሕልላፍ ዕጸ ፋርስን ዘይሕጋዊ ፍልሰትን ዝርከብዎ ውዕላት ከም ዘቋረጾ ኣፍሊጡ። እዚ ስጉምቲ እዚ ዘይምቅዳው ቻይናን ኣሜሪካን ዝኸፍአ ኣንፈት ሒዙ ከም ዘሎ ዘነጽር ምዃኑ ተንተንቲ ይጠቕሱ። ብኻልእ ወገን፣ ቻይና ብጉዳይ ደሴት ታይዋን ምስ ኣሜሪካ ብምውጋን ኣንጻር ፖሊሲኣ ዝቐንዐ መግለጺታት ንዘውጽኣ ብጉጅለ ሸውዓተ ዝፍለጣ ሃገራት ኤውሮጳን ጃፓንን ኮኒና ኣላ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ምትፍናን ንጸጥታ ዞባ ኤስያ ከይተረፈ ብኣሉታ ከም ዝጸለዎ ተንተንቲ ፖለቲካ ይሕብሩ። መጠን ዕብየት ቁጠባ ኣባል ሃገራት ኤስያ ፓሲፊክ ካብቲ ኣቐዲሙ ዝተገመቶ ክጎድል ከም ዝኽእል ተኣሚቱ። ቁጠባ እቲ ዞባ ኣብዚ ዓመት እዚ ብ3.2 ሚእታዊት ክዓቢ ኣቐዲሙ ተኣሚቱ ምንባሩ፣ እንተኾነ ግን ብዝተፈላለየ ረቋሒታት እቲ ዕብየት ናብ 2.5 ሚእታዊት ክወርድ ዘሎ ተኽእሎ ልዑል ምዃኑ ሓቢሮም። ለበዳ ኮሮና ቫይረስን ብደረጃ ዓለም ተኸሲቱ ዘሎ ቁጠባዊ ዝቕባበን ቀንዲ ጠንቂ ምንቁልቋል ዕብየት ቁጠባ እቲ ዞባ ምዃኑ ይሕበር ኣሎ። ኣብዚ እዋን እዚ ኣብ ዞባ ኤስያ ፓሲፊክ መጠን ቁጠባዊ ዝቕባበ ናብ ኣስታት 5.4 ሚእታዊት ዓሪጉ ከም ዘሎ ጸብጻባት የረድኡ። መጠን ዕብየት ቁጠባ ዓለም ኣብዚ ዓመት እዚ ካብቲ ኣቐዲሙ ዝተገመቶ ክጎድል ከም ዝኽእል ክሕበር ጸኒሑ እዩ። ቁጠባ ብሪጣንያ ናብ ደረጃ ዝሕታለ ከይወርድ ባንኪ እታ ሃገር ትማሊ 5 ነሓሰ ስግኣቱ ገሊጹ። እቲ ባንኪ ነዚ ዝሓበረ ኣብ ሃገሩ መጠን ቁጠባዊ ዝቕባበ ናብ ልዕሊ 13 ሚእታዊት ከም ዝዓረገ፣ እዚ ድማ ኣብ ዝሓለፈ 42 ዓመታት እቲ ዝኸፍአ ምዃኑ ብምጥቃስ እዩ። መንግስቲ ብሰንኪ'ቲ ዝቕባበ ኣብ ልዕሊ ህዝቢ ዝስዕብ ዘሎ ቁጠባዊ ጸቕጢ ንምቅላል መጠን ወለድ ብ1.75 ሚእታዊት ክብ ክብል እኳ እንተወሰነ፣ ዝጥቀስ ፍታሕ ከምጽእ ከም ዘይከኣለ ባንክ ብሪጣንያ ወሲኹ ሓቢሩ። ብመሰረት ግምታት ባንክ ብሪጣንያ፣ ቁጠባ እታ ሃገር ድሕሪ 2008 ንፈለማ እዋን ኣብ ዓሚቕ ዝሕታለ ክወድቕ ዝለዓለ ተኽእሎ ከም ዘለዎ ተሓቢሩ። ኲናት ዩክሬን ኣሳቢብካ ኣብ ልዕሊ ሩስያ ዝተገብረ እገዳን ኣብ ኤውሮጳን ኣሜሪካን ኣስዒብዎ ዘሎ ሕጽረት ቀረብ ነዳዲ፣ ጋዝን ካልእ መሰረታዊ ጠለባት ህይወትን ቀንዲ ጠንቂ ናይቲ ኣብ ብሪጣንያ ተኸሲቱ ዘሎ ቁጠባዊ ቅልውላው ምዃኑ ይሕበር። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ትማሊ ብዝተገብረ መርመራታት 14 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 25 ድማ ሓውዮም ተፋንዮም። ኣብ ንኡስ ዞባ መንደፈራ 142 መንእሰያት ብሞያ ሰልጢኖም። ኣብ ዞባታት ማእከልን ደቡብን ንጽጉማት ስድራ ስውኣት ሓገዝ ተገይሩ። ሩስያን ቱርክን ኣብ ሓያሎ ጽላታት ክተሓጋገዛ ዘኽእለን ስምምዓት ከቲመን። እስራኤል ኣብ ወሽመጥ ቓዛ ብእተካይዶ ዘላ ደብዳብ ነፈርትን ሚሳይላትን ከቢድ ሰብኣዊ ክሳራ ወሪዱ። መንግስቲ ሴኔጋልን ብMFDC ዝፍለጥ ዕጡቕ ተቓዋሚ ጉጅለን ስምምዕ ሰላም ከም ዝኸተሙ ተገሊጹ። ዜና ኣብዚ ተፈጺሙ። ደሓን ዋዕሉ።